በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰላም እግዚአብሔር ምስኩላኻትኩም ኹን መላእ ዓለም ትርከቡ ናይ እግዚአብሔር ቤተሰብ ናይ ቅድስት ድንግል ማርያም ናይ ሓደራ ደቂ ናይ ቅዱሳን ፈተውቲ ከመይ ኣለኻትኩም አሜን ስለ ኩሉ ነገር እግዚአብሔር አምላኽና ዝኸበረ ዝተመስገነን ይኹን ኣብ ዩቲዩብ ይኹን ኣብ ቲክቶክ ናሂ ሚድያ ብዝብል ዝፅዋዕ ሚድያ መንፈሳዊ ሚድያ ማለት እዩ ልምንታይ ልብል መርሃ ግብሪ ጀሚርና ኣለና ናይ እግዚአብሔር ቤተሰብ ልምንታይ ልብል ብሕቶ መልክዕ መኸዓ ናብ ብዙሓት ሕቶ ናብ ኩላህና ሕቶ ልምለሰሉ መንፈሳዊ ዕላማ ወይ ደሞ ትልሚ ዝሓዘ ሓሳብ እዩ ማለት እዩ ልምንታይ ልብል ልምንታይ ኢና ከምኡ ጌርና መሪፅና እንድሕሪኩም ናብ እግዚአብሔር ቤተሰብ መብዛሕትና ብዙሕ ትምህርቲ ንሰምዕ ብዙሕ ቃል ነዳምፅና ንሰምዕና ንመሃር ኢና እና ኣብዚ ልምንታይ ልብል ግን ካብ ተፈጥሮና ጀሚሩ ማለት እዩ ካብ ተፈጥሮ ተሰብ ካብ ነገረሰብ ካብ ናሰብ ነገር ወይ ደሞ ናይ ሰብ ተፈጥሮ ሰብ ልምንታይ ተፈጢሩ ካዝ ጀሚሩ ብዙሕ ሕቶታት ልምለሰሉ ማለት እዩ እዚ ልምንታይ ልብል መርሃ ግብሪ ሰብ ልምንታይ ተፈጢሩ ሃይማኖት ልምንታይ የድልዩ መጽሓፍ ልምንታይ የድልዩ እግዚአብሔር አምላኽ ሰው ልሰብ ክፈጥር ከሎ ፍልይ ብዝበለ መልክዑ ልምንታይ እዩ በአርአዩ በአምሳሉ ፈጢርዎ بالتفعله سفح الغنى حساب مصحف قدساوي مرداتنا نغبرنا እግዚአብሔር አምላኽና እንፈልጠሉ ነገር እግዚአብሔር እንመሃረሉ ሃይማኖትና እንረድአሉ ተረዲና እንረድአሉ ዘዓለም እዚ ተተማሂርናሉ መንግስተ ሰማያት እንደወርሰሉ ተዘይ ተማሂርና ለለ ከመንግስተ ሰማያት እንወصل ዓለም ስለልኾነ ምርዳእ ለድልዮ እውቀት ለድልዮ ፍልጠት ለድልዮ እምነት ምስ ፍልጠት ተሓዋዊሩ ክርከበሉ ቅዱስ ጴጥሮስ ታይለለ أو يوحنس ونجل بعرف شديشته نسخاتكم وندخامتهم كالت لدحريت كتملص دليهم كتخدد دليهم يلو مسنا غرام لتام حواريات ويدمو تمهارو قدوس بيطرس تناغر قال له نحناسي هاوبون نهاول انزق عليه وزل العالم بك نايزل العالم نا هيوت قال اخان هلو لا بينا منخد ممارص لا يلخا غويتا كو يخا قال اي لا يلخا فطار كو يخا እግዚአብሔር ሓደ እዩ ፈጣር ሓደ እዩ ንስኻ እንዘቅ عليه وزل العالم بك نايزل العالم نا هيوت قال لك هيوت نسخايخا هيوت حدا ايو عرفته حدا ايو تنساي حدا ايو سلازي كاخا خيرناسي لا يمخنكت هيوت راخا ايدلو كاخا ندحروصينا موتيو عرفته خا ايدلو كاخا ندحروصينا دخاميو برهان نسخايخا كاخا ندحر تفلينا صلماتيو سلازي بلا نحنا جين نهنسا امن وايمرنا كما انت اوتو كريستوس ولد እግዚአብሔር نسخا ودت هياو እግዚአብሔር ክርስቶስ ወድ هياو እግዚአብሔር ክርስቶስ መኻንካ آمينان فريتنان تختلنا كلنا يل آمينان فريتنان هذه أبحر حدا جيزة سو بزح يأمن مو جن يأمن تلا أمنه لا يفلت سو بزحيو عندنا لا يفلت فلاتيو تعمي ينب يصحف يسبخ يناجر بزح ناجر يجبريو ناجر جن تفلتت من التجور لامو بدحري جن تاليم إيمانه بعلا قدرت تمس الله مالتينا እምነትን ፍልጠትን ንአምንና ተምነትና ግን ለመንና ንአምን ለምንታይና ንአምን ሊውሉ ሐሳባት ኩምለሱልናን ኩንርዶም ለግቦና ሐሳባት ይው ማለትና ዙ አውዚ ለምንታይ አውሉል መርሃ ግብሩ ብዙሓት ፕሮግራማት ሒዝናልኩም መጽና ለና ማለት እዩ ስለልኾነ ንስኻትኩም ናይ ሚድያ ተኸታተልቲ ለምንታይ ልብል መርሃ ግብሪ ክንጅምር ከለና ንስኻትኩም ደሞ ንዓልኻትኩም እጃምኩ ተወፍየለኩም ላ ኩሉ ሼርና ገርኩም ላ ኩሉ ተባጽሑልና ካው ንስኻትኩም ደሞ አውዚ ጎን ሚድያ ዚኾንኩም اختبارات عنا باسم እግዚአብሔር نحتت مالتينا ياو سلا سمعه هنا እግዚአብሔር አምላክ ቃል ህይወት ይስማعنا